صباحان دمسيهم زرزر زينا النهم بروغرام مقبع على مود حورات هاجرات بمخنيات في أبسمين إثيوبيا زتل على خوينات قدايات نزخونوك قدام يزور رديئات كم زبط صحي عفليتهم نابتق رايقن لومون كبتصح زي ما قالوا قليتهم صرف سايه بروغرام مقبع علم أو غازيت أو مقلسيو زهابو زرزر تمركيسا زدالو توسخ تصابالو كتقربيام كما قطاطر أوروبا كاب 15 نحاس جميرو بروغرام مقبع علم نلعلي 300 شح زخوانو هزبتات عفارنا محرن حاجز مقب مبصحو أبز زركحو مقلص حبيرو نلعلي 310 شح زخون هزبي حاجزات ترمرة اخلن زيتن زعدل خوينو ازد ما بمخنيات تقوانسي كام منبر أبايتهم استمزابلون نبروتهم عانيو نتأقم استساطحون يركبوهم كمون بروغرام مقبع علم أواك كمران كبابتا سمين ولو نزركب هزبي لعلي 300 متريك تون رديت مشارخت أكالات مبصحو زحبر خوينو نابتم قونت أزلوم كبابتات جن كبتصح زي مخالون كونتات أبت خباب زلو سبات أزي حماق خون كم زخل يأمت أبكل العفار نسمانيا شح زخونو قدات تخوينات قداما يزور حاجزات مقبين ناب مززام مخانو زحبرة بروغرام مقبع علم إذا قطري ناب 500 شح كبل كم زخل تبصاب منقست حبيرو يلوم أبسمين معرابن كبابتات الدبوب تقراين نزركبو 3.4 مليون هزبي بروغرام مقبع علم رديئت مبصحون مثل زي منقستاو حاجز وهابت تكالات بمتحببار زتخاي دخل أيزور مبصح رديئت حويسو ن3.7 مليون كحجز مخالون حبيرو سقاب حزي هزوز رديئت كابزد اليوم 7 ورداتات زبالهم أبا ورح مسكرم 39 تراحيهم حجز كرخبو زخالو كابزيهم 300 حزانات نفسات ورن مدبو تأديتات يركبو أميلو بسنكتي أب تقراي زلو حزرات مقبي أب كتماشرة زيتن أخلن بزي مهلاو نحدسب 3 كيلوغرام ترامرة كعدل مخالو يقلز سالساي زور مبز أحرديئت جن سقاب حزي كجمر كم زي كاله حبيرو أب قروان أب تقراي رديئت كأتو مجمارو زحبرة اتمقلزي يخون انبر 11 مئتاو ترحيو زاقيد كباز حزخالي يبل بتوساخي أب زقوان أب تقراي لعول حزرات نداد خمزلون بروغرام مقبع علم دما أب تقراي رديئت نمبز أحنا حدسومون 300 شح لترو 5 ليو قليزو كم حبريتها دايركتر بروغرام مقبع علم مبرق أفريقيا ميكائيل دونفورد كبسلستي كللات ترخبو حبريتاتات كم زرئيوو سبات معناو منبري أمز فترهم مزبالاتن نهر واغان نزخف حزرات مقبي يساتو حلو يلوم بمخانو زباء سخونتات قدم مفتارو كلهم تطابقت وغانات سباو حاجزات كبازح كتحبابرو صويعو نمسكنك سارام أوشت أو قدات إثيوبيا ألقاتهم بزبل مسمس كاب إثيوبيا أوشت 72 ساعات كوتوز تأززو سرحتنيات حبرات هاجرات ندحنتهم قبل حبرات هاجرات كاب إثيوبيا كم زوجهم وكلنا مارغريت باشر كاب نيويورك صبصيبام إثيوبيا متكاتاتهم استسوقو سرحتنيات كتفكر مخانا دا تغلص انبر بوتهم كم زي تتكأجن وهابق على حبرات هاجرات عملكيتهم بمسرت وعل حبرات هاجرات إثيوبيا نسرحتنيات تتكال كوم زمسل ناي مسواق حقاو مسل كم زي بالله اتبيت صفت حبرات هاجرات كملكت صنيحيوم حبرات هاجرات عم مسرتاو زي شراونت متكلو صقيدو كم سرح زملكته وهابق على تودب فرح حق تودب بقعات يلو نابتسرح زلاقهم سرحتنيات نساتهم بمخانم إثيوبيا متشو ناي سرح عدل بايتا كتفتر تلابيوم غازيتኛ مسراتن وانا سنادان إثيوبيا إنسايدر تسفى عالم والديس دحرنا 3 معلتات مأسرت كم زتلا تفليتهم مغنيات مأسرتن تحيروا لزنبر بوتان بلك دقاء أي تحبرنبر أب عمتاو زخر بعل الريتشا زنبر هزبا وتقاوم وعملكيتهم أب فيسبوك زكافلو فيديو تأساسي رقخون كم زغل قربتو يحبروم زي راديو دمت أمريكايوم منقستا سودانن دبوب سودانن أوشت إخلتياتن هاجرات نزركبو 7 مليون سدتنياتن وشت أوتم مزابلتن زلاق فتحن من دايز قبر ومعبالي بحاقوس كم استقبلوا لعلواي كوميشنر سدتنيات حبرات منقستات تريبو غراندي قليزوم بحيلي كابلتياتن هاجراتن اتزوبان نزت مزابلو سبات فتحن ممصع حبراو ميت نخجبر إيجادن ناي حبرات منقستات تكال سدتنيات UNHCRن نزم الكتم أكلات عم بلسب عن كلتن عمتاو أخيبا أفتس مسرحي UNHCR ككافولو جيروميوم بزناي منقستات السودانن دبو السودانن أبنتاو مريحنت أزي تتبابع زولو فليبو غراندي حبراو مفتحي مليونات دبو سوداناويانن سدتنياتاتن وشتاو تمزابلتن زلاق فتح كرخبو زحق جزي إلى معلوم
ኣብ ካሜሩን መምህራን ካብ መጥቃዕትታት ተነጸልትን ኣሸበርትን ዝሐሸ ሓለዋ ክግበረሎም ይጽውዕለዉ። መሳርሕቶም ኣብ ምዕራብ እቲ ሃገር ካብ ዝንቀሳቐሱ ኣባያንን ማለት ደባይ ተዋጋእትን ምስ ናይጄርያ ኣብ ዘዳውቡ ካብ ዝንቀሳቐሱ ኣሸበርቲ ቦኮ ሃራምን ክሃድሙ ተገዲዶም ይብሉ መምህራን ካሜሩን። ሞኪ ኤድዊኒ ክንዲዜካ ካብ ያውንዴ ዝለኣኸ ጸብጻብ ገብረ መድህን ካቕርቦ እዩ። ሎማዓንቲ ሶሉስ ንመምህራን ዝድግፍ ኣብ ያውንዴ ኣብ ዝተኻየደ ሰልፊ ብስነ ጥበበኛ አንቲክሎ ዝተዘየመ ኦ መምህራን ዝብል ሙዚቃ ይስማዕ። ሕቡራት መንግስታት ዝኣወጆ ዓለምለኸ መዓልቲ መምህራን ምኽንያት ብምግባር ኣብ ዝተዳለወ ተቃውሞ ሰልፊ ዝተሳተፉ መብዛሕትኦም መምህራን ዝሃደሙሉ ምኽንያት ብሰንኪ መጥቃዕትታት ቦኮ ሓራምን ኣብ መንጎ መንግስትን ካብ ካሜሩን ክንጸሉ ዝቃለሱ ዘለዉ እንግሊዝኛ ተዛረብ እዩ ይብሉ። ወሃብ ቃል እቶም መምህራን 52 ዓመት ዝዕድሚኡ ፒተር ታር መምህራን ብዙሕ ስቃይ የሕልፉለው ይብል። Teachers are being persecuted every day, every hour. Some have been brutally killed. Others brutally deprived. መምህራን በብመዓልቱ በብሰዓቱ ይጥቅዑለው። ገሊኦም ብዘስካሕክሕ ተቐቲሎም፣ ገለ ኣካሎም ብዘሰቅቕ ተቖሪጹ ካብ ከባቢኦም ክሃድሙ ተገዲዶም፣ ገሊኦም ስራሕ ኣልቦ ኮይኖም ብኩነታት ናይዞም መምህራን ውሽጠ ይደምሎ ሰላም ክምለስ ይጽልለኹ በለ። ታር ንምንጻል ይዋግኡ ዘለዉ ዕጡቓት ምስ ጨወይዎ ሃዲሙ ከም ዘምለጠ ይዛረብ። ካብ 2017 ኣቆጻጽራ ፈረንጂ ጀሚሩ ልዕሊ 40 መምህራን ተቐቲሎም ካልኦት ልዕሊ 300 ድማ ተጨውዮም ስድሮኦም ገንዘብ ከፊሎም ኣውፂኦምዎም። ሚኒስተር መሰረታዊ ትምህርቲ ካሜሩን ላውረንስ ሰርጌ ኢትሃውንዲ ጎኣ ሰራዊት ሃገር ንኣብያተ ትምህርቲ መምህራንን ተምሃሮን ይሕልውዎም ኣለዉ ይብሉ። መምህራን ብትምህርቲ ቢሎም ኣብ ቁጠባዊ ምዕባለን ካልኦት ዘፈራትን ዝጻወትዎ ኣገዳሲ ኣበርክቶ ኣፍልጦ ንምሃብ ሕቡራት መንግስታት 25 መስከረም ብኣቆጻጽራ ኢትዮጵያ ወይ 5 ጥቅምቲ ብኣቆጻጽራ ኣውሮፓ ዓለምለኸ መዓልቲ መምህራን ክኸውን ኣብ 1994 ኣቆጻጽራ ፈረንጂ ኣውጁ። ነመስግነካ ገብረ። ሚኒስትር ጉዳያት ወጻኢ ዩናይትድ ስቴትስ አንቶኒ ብሊንከን ነቲ ድሕሪ ኣብ ጉዳያት ጸጥታ ኣብ መንጎ ዩናይትድ ስቴትስ ብሪጣንያን ኣውስትራልያን ዝተገብረ ሽርክና ዝሓርፈፈ ርክባት ዩናይትድ ስቴትስን ፈረንሳን ንምዝርራብ ኣብ ፈረንሳ ፓሪስ ይርከቡ። ብሊንከን ሎሚ ምስ ሚኒስትር ወጻኢ ፈረንሳ ዣን ዩቪስ ድራያን ብምርኻብ ዕዶቶም ጀሚሮም ኣለዉ። ብሊንከን ፈረንሳ ንዩናይትድ ስቴትስ ብኸመይ ክትኣምና ከም እትኽእል ከመይ ከተረጋግጹላ ትኽእሉ ንዝብል ዘቐረበሎም ሕቶ ሪፖርተራት እንዳሓር ንምዝርራብ ዕድል ክህልወና እዩ ዝብል መልሲ ሂቦም ኣለዉ። ምምሕዳር ፕሬዚደንት ጆ ባይደን ምስ ኣውስትራልያን ብሪጣንያን ሓድሽ ውዕል ሽርክና ጸጥታ ምግባሩ ኣብ ዝሓለፈ 15 መስከረም ምግላጹ ዝዝከር እዩ። ፌስቡክ ትማሊ ሶኒ ን6 ሰዓታት ዝኣክል ኣገልግሎት መሃብ ኣቋሪጹ ድሕሪ ምጽንሑ ተመሊሱሎም። ብሰንኪ ምቁራጽ ሚልዮናት ሰባት ኣብ ዙርያ ዓለም ክጥቀሙሉ ኣይከኣሉን። ዋትስኣፕን ኢንስታግራምን እውን ምስኡ ተቋሪጹ ነይሩ እዩ። መበገሲኡ እንታይ ጸገም ምዃኑ ፌስቡክ ኣይገለጸን። ይኹን እምበር ክኢላታት ሳይበር ሴኪሪቲ ነቶም ተጠቀምቲ ናብ ፌስቡክ ዝመርሕ መስመራት ከም ዝተረበሸን ነዞም መስመራት ዝቆጻጸር ከዓ ፌስቡክ ባዕሉ ብምዃኑ እቲ ጸገም ውሽጣዊ ክኸውን ከም ዝኽእል ይገልጹ። ኣብ ወሰናስን ማያት ዩናይትድ ስቴትስ መልህቐን ዝተኸላ ኮንቴይነራት ዝፀዓና መራኽብ ኣቑሑት ንኸራግፋ ሓደ ወርሒ ክጽበያ ከም ዝኽእላ ከም ዝተነገረን ገሊጸን። እቲ ዝፀዓንኦ ንፋብሪካታት ኣሜሪካ ኣዝዩ ኣድላይን ዓማውል ብሃንቀውታ ዝጽበይዎን ምዃኑ እውን ተገሊጹሎም። ኣብ ስግሪ ኣትላንቲክ ኣብ ብሪጣንያ እውን ሱፐርማርኬታት ባዶ ከም ዝተረፋን መዐደሊ ነዳዲ ዘይቲ ብሪጋ መሊኦም ይረኣዩ ኣለዉ። ዝስማዕ ዘሎ ሓበሬታታት ተመሳሳሊ ሕጽረት ቀረባት ምህላዊ እዩ። ለበዳ ኣብቲ ልሙድ ሰንሰለታት ቀረባት ሕንፍሽፍሽን ምትዕንቃፋትን ብምፍጣሩ ወደባት ብብዝሒ መራኽብ ተጻቢቡ ፋብሪካታት ይዕጸውን ናይ ጽዕነት ዋጋ ኣዝዩ ምንሃሩን ዋሕዲ መጓዓዝያ ሰራሕተኛታት ክጋደድ ከም ዝኽእል እውን ዓለም ለኸ ቻምበር ጉዕዞ ባሕርን መጓዓዝያታትን የጠንቀቁለው። ኣብ መወዳእታ ጉጅለ መንኮርኩር ህዋ ሩስያ ሲዮዝ ኣብ ዓለም ለኸ መደበር ህዋ ሎሚ ብድሓን በፂሕሎም። እቲ ኸይዲ ጉዕዞ ብገለ ምትውጉጓላት ርክባት እንተደንጉ እኳ ድሓር ግን ተዓዊቱሎም። መንኮርኩር ህዋ ሲዮዝ ሎሚ ካብ መደበር ህዋ ሩስያ ባኩኑር ካዛኪስታን ዝተወንጨፈት ክትከውን ከላ ሰራሒ ታሪክ ዝኾነ ጉጅለ ዳይሬክተር ፊልም ክሊም ሺፖንኮን ተዋሳኣይ ዩልያ ፕሪስለድ ዝሓዘ እዩ። ኣብቲ መደበር ህዋ ኣብ ዝጸንሕሉ እዋን ፊልም ክቐርጹ እዮም። ከም መሰረት ሓበሬታ ናሳ እቲ ቀረጻ ፊልም ብኡ ንብኡ ክጅመር እዩ። ዜና በዚ ተፈጺሙ።
نمسكن زينا منيا ونيلنا دمانا مجمريا صبصانا كنحلف ኣብ ኢትዮጵያ ሃገራዊ ምርድዳእ ንኽፍጠር ህዝቢ ሃገር ሓያል ደገፍ ንኽገብር ፕረዚደንት ሳህለወርቅ ዘውዴ ኣገንዚበን ብዓመፅን ብረትን ኣብ ኢትዮጵያ ስልጣን መሓዝ ኣይከኣልን ክብላ እውን ኣጠንቂቐን መለስካቸው ኣማ እዩ ልኢኽዎ ካብ ኣዲስ ኣበባ ምኒ ኣፈወርቂ ካብዚ ክተቕርቦ እያ ፕሬዚደንት ሳህለወርቅ ዘውዴ ኣብ ሻድሻይ ባይቶ ፌደሬሽንን ወከልቲ ህዝብን ሓባራዊ ናይ መኽፈቲ ስነ ስርዓት ኣብ ዝገበረኦ መደረ ኣብ ዝሓለፈ 3 ናይ ለውጢ ዓመታት ኣብ ዝበለኦ ግዜ እቲ ሃገር ዘጋጠማ ላዕልን ታሕትን ብምጥቃስ ነቲ ለውጢ ስዒቡ ዝመፀ ብድሆታት ብፍላይ ካብ ቅድሚ 1 ዓመት ንነጀው ኣብ ሰሜን ኢትዮጵያ ንዓመታት ኣብ ዝተዋፈረ መከላኸሊ ሓይሊ እቲ ሃገር ዝተፈጸመ ተግባር መነወር እዩ ኢለን ኣብ ካልኦት ክፍልታት እቲ ሃገር እውን ኣብ ልዕሊ ሰላማዊ ዜጋታትን ትካላት ህዝብን መንግስትን ክፍጸሙ ዝተስተውዓሉ ተግባራት ካብ ሕግን መርህታትን ክብርታት ሞራልን ባህልታትናን ዝወፅኡ እዮም ነይሮም ዝበላተን ፕሬዚደንት ድሕሪ ደጊም ለውጢ ኮነ ስልጣን ኣብ ኢትዮጵያ ክውን ዝኾነሉ ዝበልኦ መንገዲ ጠቒሰን በአመፅና በጠመንጃ ትግል አሊያም ንጹሃንን በማሸበር የሚገኝ ስልጣን ከዚህ በኋላ በኢትዮጵያ ምድር የማይፈጠር መሆኑ ሊታወቅ ይገባል ብዓመፅን ቃልሲ ጠመንጃን ወይ ንጹሃት ብምሽባር ዝርከብ ስልጣን ድሕሪ ደጊም ኣብ ምድሪ ኢትዮጵያ ዘይፍጠር ምዃኑ ክፍለጥ ይግባእ ብዝካየድ ሕጋዊ ምርጫ ጥራይ ብምስታፍ ወሃቢ ስልጣንን ዝሸይምን ህዝቢ ኢትዮጵያ ጥራይ ስለ ዝኾነ ፖለቲከኛታትን ፓርቲታት ፖለቲካን ሃገርና ንዲሞክራሲያዊ መንገዲ ኣብ ዝካየድ ሕጋዊ ምርጫ ጥራይ ብምስታፍ ህዝብኹምን ሃገርኩምን ተገልግሉሉ ሰላማዊ መድረኽ ፍክክር ጥራይ ንኽትመርጹ ከዘኻኽረኩም ይፈቱ ኢለን ኣለዋተን ፕሬዚደንት ምስ ጂኦፖለቲካዊ ኣቀማምጣን ሓድሽ ተፈጢሩ ዝበሉ ዓለም ለኻዊ ኩነታትን ኣተሓሒዘን መንግስቲ ዝስዕቦ ዝበልኦ ኣንፈት ርክባት ከባቢ ኣመልኪተን እውን ኢትዮጵያ በምትገኝበት የአፍሪካ ቀንድ የቀይ ባህር ባቤል ማንደብ ኢትዮጵያ ብትርከበሉ ቀርኒ ኣፍሪቃ ቀይሕ ባሕሪ ባብኤል መንደብ ወሽመጥ ዓደን ከባቢቱ ዞባን ናይ ሓያላት ሃገራት ምፍጣጥ በብእዋኑ ይውስኻሎም ኣብዚ ከባቢታት ኣብ ዝግበሩ ዓበይቲ ፍጻመታት ኢትዮጵያ ናይ ርሑቕ ተዓዛቢት ክትከውን ኣይግባእን ስለዝኾነ ምስ ጎረባብቲ ሃገራትን ኣብቲ ዞባ ምስ ዘለዉ ትካላትን ተዋዲዳ ኣብቲ ዞባ ሃገራዊ ረብሓ ናይ ምሕላው ስራሕ ብትኹረት ክስራሕ እዩ ምስ ጎረባብቲ ሃገራት ዘለና ርክብ ኣብ ከባቢና ዘላቒ ሰላምን ማሕበራዊ መስተጋብርን ኢኮኖሚያዊ ምትእስሳርን ሓባራዊ ብልጽግና ንምምጻእ ዘኽእል ስትራቴጂ ብምሕንጻጽ ተግባራዊ ክግበር ኢለን ኣለዋ ኣፈ ጉባኤ ባይቶ ወከልቲ ህዝቢ ኣቶ ታገሰ ጫፎ ምክትል ኣፈ ጉባኤ ወይዘሮ ሎሚ በዶ ከምኡውን ኣፈ ጉባኤ ፌደሬሽን ኣቶ ኣገኘ ተሻገርን ምክትል ኣፈ ጉባኤ ወይዘሮ ዛህራ ኡመድ ዓሊ ኣብ ቅድምቶም ባይቶታት ቀሪቦም ቃለ ማሕላ ፈጺሞም ክብል መለስካቸው ኣምሃ ካብ ኣዲስ ኣበባ ሓቢሩሎም ናብቲ ካልኣይ ጸብጻብ እንትንሓልፍ ካብ መንጎ እቶም ብመንነቶም ብዘይተነጸሩ ኩባንያታት ዝኻዕበተ መጠን ገንዘብ ብምስጢር ኣቐሚጦም ኣለዉ ዝበሃሉ ኣሽሓት ውልቀ ሰባት መራሕቲ ሃገራት ፖለቲካውያንን ውሩያት ውልቀ ሰባትን ብዝምልከት ቪኦኤ ዘዳለዎ ሪፖርት በትረ ስልጣን ከቕርቦ እዩ ካብ መንጎ እቶም ኣሰንባዲ ምኽሻሕ ምስጢራዊ ሰነዳት ፓንዶራ ሓደ ፕሬዚደንት አዘርባይጃን ኢልሃም አሊየቭን ቤተሰቦምን ዝሓብእዎ መጠን ገንዘብ ኮይኑ ኣሎ ቤተሰብ አሊየቭን ኣብ ዝሓለፈ 15 ዓመታት ምስ መሻርክቶም ክሳብ $544 ሚልዮን ዘውፅእ ንብረት ኣብ ብሪጣንያ ከም ዝተዋገዩ ይሕብር ሓላፊ ትራንስፓረንሲ ኢንተርናሽናል ጨንፈር ዓባይ ብሪጣንያ ሬቸል ዴቪስ ቲካ ከምዚ ትብል Since this family took power in 1993, they have taken control of many of the country's vital industries. እዚ ቤተሰብ እዚ ኣብ 1993 ዓመተ ምህረት ስልጣን ካብዚ ሕዝኒ ድሓር ኣብ ዘሎ ግዜ ንናይቲ ሃገር ኣገደስቲ ኢንዱስትሪታትን ተፈጥሮኣዊ ጸጋታትን ተቆጻጽርዎሎም እዚ ዝኸውን ዘሎ ድማ ኣብ ክንዲ ረብሓ ህዝቢ ተሃገር እዩ ንህዝቢ ከይጎድእ ዝተፈጸመ ነገር ኣይኮነን መራሕቲ ንጸጋታት ሃገሮም ምስ ህዝቦም ክማቐልዎ ስለዘይከኣሉ ዝሳቀዩ ሰባት ኣለዉ እቲ ልሕኹ ዝወፀ ሰነድ ንጉስ ዮርዳኖስ ዓብዱላህ በወገኖም ኣብ ዩናይትድ ስቴትስን ብሪጣንያን ልዕሊ $100 ሚልዮን ዝዋግኦም ኣባይቲ ከም ዝሃነፁ ኣቃሊዕ ኣሎ ንጉስ ዓብዱላህ ግና ገንዘብ ኣብ ወፃኢ ሃገራት ይሓብኡ ኣሎ ንዝብል ሪፖርት ነፂጎም እዮም ከምዚ ይብሉ ما في شيء أنا بخبي ካብ ዝኾነ ሰብ ዝኸወልክዎ ነገር የብለይን
ካብ ዝበሃል ዘሎ ነገር ብዝበለጸ ጠንካራታት ኢና ዮርዳኖስ ኣብ ዒላማ ንክተኣቱ እዚ ንፈለማ ግዜ ይኮነን ምስ ናይ ፓኪስታን ፕረዚደንት ኢምራን ካን ቀረባ ፍልጠት ዘለዎም ሚኒስትሪ ተሃገርን ቤተሰቦምን ሚልዮናት ዶላራት ስግር ባሕሪ ኣስፊሮም ኣለዉ ካን ግና ክጻረይ እዩ ባህላይ ኮይኖም ኣለዉ ካልእ ኣብዚ መርበብ ዝኣተዉ ቀዳማይ ሚኒስትር ቼክ ኣንድሬይ ባቢስ እዮም ብዘይተፈልጠ ኩባንያ ኣቢሎም ኣብ ፈረንሳ 22 ሚልዮን ዶላር ዝዋግኡ ንብረት ከም ዝውንኑ እቲ ሪፖርት ይሕብር ባቢስ ሎም ቅነ ኣብ ፕረዚደንታዊ ምርጫ ተጸሚዶም ኣለዉ ሰንበት ኣብ ዝነበረ ክትዕ ቴሌቭዥን መርገጺኦም ብከም ዝስዕብ ነጺሮም ኣለዉ እቲ ገንዘብ ብባንክ ቼክ እዩ ተላኢኹ ግብሪ እውን ተኻፊሉሉ እዩ ገንዘበ እዩ ናብ ሪፐብሊክ ቼክ እውን ዝምለስ እዩ መራሒ ኬንያ ፕረዚደንት ኡሁሩ ኬንያታን 6 ኣባላት ስድርኦምን ወገኖም ብዝተፈላለያ ናይ ወጻኢ ኩባንያታት ልዕሊ 30 ሚልዮን ዶላር ከዚኖም ከም ዘለዉ ኣቃሊዑ ኣሎ እንተኾነ ስድራ ቤት ኬንያታ ገንዘብ ከም ዝሰረቑ ዝሕብር ጭብጢ ኣይተረኽበን መብዛሕትኡ በቲ ሰነድ ፓንዶራ ዝተቓልዐ ሓበሬታ ሕጋዊ ተግባር እዩ ንመብዛሕትኦም ተግባራት ዘመሳስሎም ሓደ ነገር ግን ኣሎ ለንደን ርእሰ ከተማ ብሪጣንያ ዝኾነት ለንደን ከም እውን ከም ደሴታት ቨርጂን ብሪጣንያን እቲ ገንዘብ ዝኽዘነለን ከባብታት ኮይነን ኣለዋ ትብል ቅድም ኢልና ዝጠቐስናያ ሬቸል ዴቪስ You can buy UK property anonymously if you use a company that's registered and formed in an overseas territory. ኣብ ምስጢር ዝኾነሉ ስፍራ ንብረት እንተጌርካ ኣብ ወጻኢ ሃገራት ዝተመዝገባን ዝነጥፋን ኩባንያታት ተጠቒምካ ስውር ንብረት ክትውንን ክትዕድግን ይከኣል እዩ እዚ ክበሃል ከሎ ግን ሞያውያን ክኢላታት ሒሳብ ሰብ ሞያ ሕግን ካልኦትን ዝሓቆፈ እዩ ገበነኛ ሰባትን ኣዘዋወርቲ ገንዘብን ንብረቶምን ገንዘቦምን ኣብ ወጻኢ ሃገራት ንኽሓብኡ ይሕግዙ ኣለዉ ኣብዚ ተጓንፎዚ ገዛእ ፓርቲ ብሪጣንያ ተጠቃሲ ኣይኮነ ኣሎ ነቲ ፓርቲ ብገንዘብ ዝድግፉ ውልቀ ሰባት ከይተረፉ ኣብዚ ይዝረበሉ ዘሎ ብልሽውና ተኣሊኾም እዮም ቻንስለር ሪሺ ሱናክ ትማሊ ሶኒ ክዛረቡ ከለዉ ሽም ለንደን ኣብ ልዕሊ ግብሪ ተዓይኑ ዝብል ሓበሬታ ነጺጎምዎ መንግስቲ ንዓለም ለኸ ብልሽውና ዝህቦ ግብረ መልሲ ሎም እውን ተሪር እዩ ኢሎም ኣለዉ ሪሺ ሱናክ እዚ ሬድዮ ድምፂ ኣሜሪካ እዩ ኣቐዲመ መደብ ኤርትራውያን ኣብ ኣሜሪካ ክቐርቡ እዩ ዝበልክዎ ብጌጋ እዩ ኣብ ክንድኡ መደብ ኣሜሪካና ጣፍ ምዝራ ኣብዚ ኣብ ኣሜሪካ እውን እናተለምደ መጺኡ ኣሎ ጣፍ ነቶም ቀንዲ ምግቦም ዝኾኑ ኢትዮጵያውያንን ኤርትራውያንን ጥራይ ዘይኮነስ ነቶም ኣብ ጥዕና ዘለዎ ጥቕሚ ዝተረድኡ ኣሜሪካውያን ሓረስቶት እውን ኣገዳሲ እናኾነ መጺኡ ኣሎ ተወልደ ገብርኤል ናብ ግዝኣት ኔቫዳ ተጓዒዙ ኣብቲ ቦታ ንዘሎ ሰፋሕቲ ሕርሻታት ጣፍ ተዘዋዊሩ ብምዕዛብ ምስቲ ንዘርኢ ጣፍ ብዝሰፍሐ ሕርሻ ዘማዕብል ዘሎ ኤርትራዊ ሓረስታይን ጣፍ ክዘርኡ ንዝጀመሩ ኣሜሪካውያን ሓረስቶትን ኣዘራሪብሎ ናብ ክሕልፈኩም ጣፍ ግሎትን ፍሪ እኽሊ እዩ ዝብል መፀዋዕትኡ ዝያዳ እናህበቦ ይርከብ ካብ ግሎትን ነፃ እዩ ማለት ካብቲ ኣብ ስርናይ ስገም ከምኡውን ካልኦት እኽልታት ዝርከብ ሰሊያክ ዝበሃል ሕማም ዘስዕብ ፕሮቲን ነፃ እዩ ማለት እዩ ጣፍ ኣብ ጥዕና ዘለዎ ጠቕሚ በቶም ንዕለታዊ መግቦም እንጀራ ዘዘውትሩ ሰባት ብመጠኑ ዝፍለጥ እኳ እንተኾነ ሕጂ ግን ብኻልእ ዓይነት እኽሊ ዝተሰርሐ መግቢ ክበልዑ ዘይክእሉ ሰባት ብዙሓት ምህላዎም እናተፍለጠ ብምኻዱ እውን ኣገዳስነት ጣፍ ኣዝዩ ንዓበየ ምኻዱ ሓረስቶትን ተመራምርትን ይምስክሩሎም ንምግብነት ዝኸውን ዘርኢ ጣፍ ኣብ ኣሜሪካ ንመጀመርያ ግዜ ኣብ 1982 ከም ዘላለየ ዝገልጽ ኣቶ ተስፋ ድራር ኣብዚ እዋን እዚ ኣብ ዝተፈላለያ ግዝኣታት ሰፋሕቲ ሕርሻታት ጣፍ ከም ዘለውዎ ይገልጽ ኣብ ከተማ ዊኒማካ ነቫዳ ተራኺብና ነርና ብኸመይ ከም ጀመሮ ሓቲተዮ ሽመይ ተስፋ ካሕሳይ ድራር በሃል ኣብ ዓላ ጋዴን ዝተባሃለ ቦታ ኣብ ኤርትራ ተወሊደ ንኣሜሪካ ብ1981 የመጽ ከም ሬፊጂ ኮይነ የመጽ ናብዚ ዓዲ ጣፍ ክዘርኢ ኢለ እውን ኣይሓሰብክዎን ግን
ምጽምሰልና ብዛዓደሲ ጣፍ ዝበሃል ኣይነበረን ስለዚ ካብ ዓዲ ሓደ 20 ፓውንድ ወይ ድማ ሓደ 10 ኪሎ ዝኸውን ኣንጽኤ ብትዋነቲ ተማሃራይ ነይረ ኣብ ዩኒቨርሲቲ ኦፍ ሚኒሶታ እጂ ኣብቲ ዩኒቨርሲቲ ሓንቲ ንእሽቶ መሬት ከም ዝቃጽዖ ገለ ንብሎ ማለት እዩ ኣብ ዓድና ከማ ተዋሂባትኒ ብነጻ እያ ኸማን ነዚያ ንሄድካ ብኢደይ ዘርእያ ብኢደይ እውን ዓጺደያ ብኢደይ ከዓኒ ከምዚ ወቂጠ እተን 20 ፓውንድ 10 ኪሎ ዝነበራሲ ሓደ ኩንታል ገይረየን ማለት እዩ ነዚኣተን ንዝተፈላለዩ ዩኒቨርሲቲ ክመራመሩሉ ሂበዮም ኣብቲ እዋን እቲ ኣነ ከብቁሎ ዓቕሚ ኣይነበረንን እሽተየ ነይረ ተማሃራየ ነይረ ድሓር ግን ሰላም ፉድስ መስሪተ ባዕለይ ዘርኤ ንርካ ከምዚ ዝረኣኻዮ ትማሊ ኣብዚ ወነማካ ነባዳ ጥራሕ ዘይኮነ ኣብ ካልእ ስቴት እውን ኣለኒ ፅቡቅ ካብ ብኢድካ ምዝራዕን ብኢድካ ምዕፃድን ከምዚ ክሪኦ ዝቐለና ብዓበይቲ ማሽነሪታት ምዝራዕን ምዕፃድን በፂሕካ ኣለኻ ስለዚ ናብቲ ጅምር ዘበልካዮ ክምለስ እስከ ብኣሃዝ ኣብ ክንደይ ግዛኣታት ኣሜሪካ ኣለካ ሕርሻ ብፍላይ ከዓ ኣብዚ ዘለና ግዛኣት ነባዳ ዘለካ ሕርሻ ስፍሓቱ ዝምልከት ብቁፅሪ ስክንገረና هو بقصر حجي ني انترناشنال سمعتنا ابي امريكا بايكرز بهال انا نتقم حساب 5000 ايكرز اب عمت يبقول مالتيو اب ستيت اوف مينيسوتا كانساس تكساس كاليفورنيا ون حدا غزي يبقولي حجي كن زبزح ابزي نيفادا يبقولوا زلخو كال ستيت كاني كي تقسكو حلف زيدلي ابي مسراقاوي ستيت اوف واشنطن تما تراي سيتيز بهال كبابي ابي كولومبيا ريفر very very famous my favorite بوتاي كاب كندا تبغيسو ابي باسيفيك اوشين زخيد ابي ريفر الله حجي ابتو وسناسناتو ابو حرشالني زحلفه قدام او عصيده مصيا مالتي طاف انت يزفتو هو صبوا الله طاف حجي انت يزفتو دراي وينكا نقص زخنه كليما حجي زي ويسترن يونايتد ستيت كاب نيفادا جاميركا ولا بعد كاليفورنيا بعد اريزونا بعد ايداهو زي هاي elevation كاب سطحي بحري بلعمي العلي يركب ስለዚህ ጣፍ ከምዚ ዓይነት ክሊማ ይሰማምዑ ስለዚ ምናልባት ንምዕፃዱ ንኸይጥዕምዶ እጅግ ንዓመት ገለገለ ከባቢታት ንድሕሪና ኣብ ኤርትራ እዚ ከባቢ እዚ ፅቡቅ ጣፍ የእቱ እዩ ግን ክትዓዝዶ ከለካ ሕፃ ልክም እዩ ገለ በሃል ስለዚ ፅፈት ነቲ እኽሊ ኸ የገድስ እቲ መሬት ሕጂ ሪኢኻ ንኣብነት ገሊኡ መሬት ኣሎ ሕፃ ዝኾነ መሬት ኣሎ ወላኻ ዝኾነ መሬት ኣሎ እቲ ሕፃ እቲ ጣፍን ሳይዙን ክብደቱን ተመሳሳሊ ሕጂ ብመንፊት ክትፈላለዮ ከለኻ እንተ ደኣ ክብደቱ ሓደ ኮይኑ እንተ ደኣኒ ሓደ ዝመስል ኮይኑ ሼፕ ናቱ ሓደ እንተ ደኣ ኮይኑ ክትፈላለዮ ብጣዕሚ ኣሸጋሪ እዩ ሶ እንታይ ንገብር ማሽን ኣለና ንዝፈላሊ ግራቪቲ ቴብል ዝበሃል ኣለና ከምዚ በዓል ዴና ሰፊ ገለ ዝብቆፃሉ ከምኡ ማሽን ኣለና ካልእ ተወሳኺ ድማኒ ማግኔቲክ ኣለና ማግኔት ነቲ ሕፃ ዝስሕብ ኣለና ማለት እዩ ሕፃ እንተ ደኣ ሃልይዎ ኢትስ ማርኬት ኪለር ሕጂ ዝዓበየ ብድሆ ንኣብነት ሕጂ ክትብል ከለካ ሕጂ ጣፍ ኣብ ምዝራኡ ድዩ ኣብ ምዕፃዱ ድዩ ኣብ ምፅራይ ድዩ ዝበልናዮ እዚ መጎቃፅ ድዩ ዝበልናዮ እዚ ምንፋይ ኣብኡ ድዩ ኣብ ምጥሓኑ ድዩ ኣበይቲ ዝዓበየ ተጥፍዎ ዝዓበየ ቻለንጅ ናቱ ቻለንጅ ክብለካ ብድሆ ናቱ ኣብ ምፅራይ ኣብ ምፅራይ ከዓ መታን ሕፃ ካይህልዎ ክዕፀድ ከሎ ሕፃ ሃርቨስት ወይ ድማ ከይተዓፅድ ክትጥንቀቕ ኣለካ ሕጂ ተን ማሽን ክንዓፅዶ ከለና ርኢኻ ኣለኻ ትማሊ ኩሉ ክሳብ ታሕቲ ኣይንዓፅዶን ኢና ቁሩብ ንገድፈሉ 5 ኢንች ዝኸውን ኣልዕል ኣቢልና ንገድፈሉ ሕጂ ዓፂደን ተን ማሽን ዝረኣኻየን ኮፍ ኣቢሎ ብላዕሊ ላዕሊ ስለዚ ሕፃ ሃርቨስት ከይንገብር ንጥንቀቕ ኢና ሶ እቲ ዝዓበየ ቻለንጅ እምበኣር ናይ ጣፍ ዘርኢኻዮም መሬት ክበቁል ክእል እዩ ግን ኣብ ምፅራዩ ዓብዪ ቻለንጅ እዩ ኣብዚ ሕጂ እንተ ደኣኒ ኣፀቢቑ ደይፀርዩ እንተ ደኣ ሕፃ ኣልይዎ ማግኔት እዚ ማግኔት ዝብለካ ቨሪ ፓወርፉል እዩ
تي طاف بتماغنيت ابيلو حلف نتي حصا يصريو مالتي بزيكا اتو تسفا درار اب مزرائن محدران حرشات اف استوافرو دق عدي امريكاويان ون ان تبراخوتو يخدلهم كايل نويس وانا كاد سراح CSS فارمز تبهله طاف زركبو صفحه حرشاتاتيو طقمي طاف حتيتيو بزعبا طاف بزح يفلط اينبركون ግን ካብ ጉልትን ነጻ ዝኾነ እኽሊ መዃኑ ካለ ድማ ብዙሓት ከም ቀንዲ መግቦም ዝጥቀሙሉ ኢሚግራንትስ እውን ይመጹ ስለ ዘለው ብዙሕ ረብሓ ዘለዎ እኽሊ ኮይኑ ረኺበዮ ይብል I don't have a lot of experience with that, but from what I've heard with it being gluten-free and being a staple for a lot of African countries as we have more immigration into the United States, I can see that there's a good need for it going forward, especially with it being gluten-free. There's a lot of uses for it that way. Mr. Bob Dexter ድማ ኣብ ከተማ ፋለን ዝረኸብናዮ ሓረስታ እዩ I wanted to raise something as good food for people to eat. And when I found out about the teff, it looked like a good fit for what we had here to work with. ንኸብቲ ጥራይ ዘይኮነ ንሰብ እውን ዝኸውን እኽሊ ክዘርእ ደልየ ድሕሪኡ ብዛዕባ ጣፍ ምስ ሰማዕኩ ምስ ክሊማና ዝሰማማዕ ኮይኑ ረኺበዮ ይብል ሚስተር ባብ يغنيلنا باب ديكستر باركس كبرى سمعتنا برينو زجمره دحرب ونماكا حجدما اب فالنت بهال كتما ينازلنا نزي ناي حرشاتات طاف نمعزب اب زقصل مدبنا ون بسفيحو كنقربلكمنا تولد جبريل كاب فالن نيفادا ጽቡቕ መደብ ተወለ ብዛዕባ ኣብ ሕርሻ ጣፍ ዝተጠቕመሉ ድኽዒ ከምኡ ድማ ጥቕሚ ጣፍን ስፍሓት ተፈላጥነቱን ምስኣቶ ተስፋ ድራርን ኣሜሪካውያን ሓረስቶትን ዝተገብረ ጻኒሒት ቀጻሊ ክነቕርበልኩም ኢና ቁሩብ ግዜ ኣለና በዛ ናይ ትምኒት ወላይ ወናኒ ትብል ሙዚቃ ከጻንሐኩም ተቆንጆ ተኸሒለ ተሐኒነ ሰይተመን በር ዋልመንኮ ክበሃል ኮይነ كفلو أنا خلته أتمنى بنات خانته كم بعل وجف حلا ومشلا وركب زعل بيرو ولا قاس حركا تترقص كاسقا وردي هاي بايتفون مليخو كابنات نمسكن تمنيد مباركة زخبركم سمعتنا نلوم معنت